ሰላም ተኸታተልቲ ዓውዲ መሪሕነት መደብ፣ ናይ ሎሚ መዓልቲ ሒዘልኩም መፅየ ዘለኹ ሕፅር ዝበለት መቐፀልታ ናይቲ ዝሓለፈ እዋን ማለት እዩ። ሓደ ብሉፅ መራሒ መለለዩ ካብቲ ባህሪ ቅንዕና እዩ ዝብል ሓሳብ ነይሩ። ቅንዕና ማለት ከዓኒ እንታይ ዝብል ትርጉም ነይርዎ ኢልና፣ ዘይተጣወየ፣ ቀጥ ዝበለ፣ ዝቖመ፣ ብገጽ ሰብ ርአ ወይን ከዓ ብረብሓ ዘይልወጥ ኣካይዳ ወይን ከዓ ኣረኣእያ ማለት ምስ ኩነታትን ግዜን ኣምስሎ ጌርካ መትከልካ ዘይትልውጠሉ ወይን ከዓ ዘይትቕይረሉ፣ ከምታ ንስኻ፣ ከምታ ትብላ፣ ከምታ ትገብራ፣ ከምታ ትነብራ ኾንካ ምቕራብ ወይን ከዓ ምንባር ዝብል ሓሳብ ርኢና። ምስኡ ዝዛመዱ ቃላት እውን ከም ቁመና፣ ቅዋሚ፣ ቅዋም ዝብሉ ቃላት እውን ርኢና። ብኣሉታዊ ዝግለጹ ቃላት ግና ቄናን ወይን ከዓ ጠዋይ ወይን ከዓ ተንኮል ዝብሉ ሓሳባት ከዓ ኣለዉ። እቲ ናይ እንግሊዝኛ ድማ ኢንተግሪቲ ዝብል ቃል ኣለዎ። ኢንተግራል ዝብል ቃል መፂኡልና። ንሱ ድማ እንታይ ዘስምዕ እንተ ኢልና ድማ ብጣዕሚ ኣድላዪ ናይ ሓደ ነገር ዘይትንፅሎ ወይን ከዓ ዘይትፈላልዮ ነገር እዩ ዘስምዕ። ስለዚ ካብቲ ህይወት ናይ ሰብ ክትፈልዮ ኣይትኽእልን ኢኻ ቅንዕና ዝብል ማለት እዩ። ንእግረ መንገድና ዝረኣናዮ። ከምዚ ኢልና ናብቲ ናይ ሎሚ መዓልቲ ሓሳብና ክንቅፅል ኢና። ቅንዕና እምበኣር ካብ ምግባር ንላዕሊ እትኾኖ ነገር እዩ፣ ወይን ከዓ ናይ ምዃን ነገር እዩ። እዚ ክብል ከለኹ እንታይ ማለት እዩ? ቅንዕና ኣብ ቤት ትምህርቲ ከድካ ኣይኮንካን ትመሃሮ፣ ወይን ከዓ ትቐስሞ ነገር ኣይኮነን፣ ትስልጥነሉ ነገር ኣይኮነን። እቲ ናይ ህይወትካ ባህሪ ዘለኻዮ ምኾንካ ምቕራብ እዩ። ንግዜኡ ከተምስል ትኸውን ትኽእል፣ ግን ምስ ኩነታትን ግዜን ግን እቲ ናይ ብሓቂ ቅኑዕ ምዃንካን ዘይምዃንካን እውን ክግለጽ ወይን ከዓ ክወጽእ ማለት እዩ። ኣብዚ ከምዚ ክንብል ከለና ካብ ናይ ካልኦት ሰባት ኣይንመሃርና ማለት ኣይኮነን። ግን እንታይ እዩ ዘለኹ ግን ባህሪ ኩሉ ግዜ እትሕልዎ ነገር እዩ። ተውህቦኻ እተማዕብሎ ነገር እዩ። ስለዚ ንውህበትካ ከተማዕብሎ፣ ከተዕብዮ እትኽእለሉ ነገራት ዝተፈላለዩ ስልጠናታት፣ ትምህርታታት ገለ ትወስድ ማለት እዩ። ቅኑዕ ንክትከውን፣ ሕያዋይ ንክትከውን ግን ቤት ትምህርቲ ሕያዋይ ወይን ከዓ ቤት ትምህርቲ ቅንዕና ኬድካ ኣይኮንካን እተምጽኦ። ከምዚ ኢልና ሓንቲ ኣብነት ክነግረኩም እየ። ቅድሚ ሕጂ ዘንበብክዎ ሓደ ሰብሲ ቅድሚ ሕጂ እንታይ ኢሉ ይመልእ ነይሩ ኣብቲ ናይ ስራሕ ቅጥዒ ወይን ከዓ ኣፕሊኬሽን፣ ቅድሚ ሕጂ ገበን ጌርካ ዶ ትፈልጥ? ንሱ ከዓ ኣይገበርኩን ወይን ከዓ ኣይፋል ኢሉ መሊሱ። እታ ትቕፅል ዝነበረት ሕቶ ግና ስለምንታይ እያ ትብል። ንሱ ከዓ እንታይ ኢሉ? ምክንያቱ ኣይተረኸብኩን ወይን ከዓ ቅድሚ ሕጂ ኣይተተሓዝኩን ኢሉ። ስለዚ ኩሉ ግዜ ዘይቅኑዕ ነገራት ይገብር እዩ፣ ግን ኣይተተሓዝኩን። ስለዚ ቅንዕና እንታይ ክሕዘካ፣ እንታይ ክኸሰካ፣ እንታይ ክመጻካ ይኽእል ዝብል ኣብ ግምት ኣየእትዎን እዩ። ምክንያቱ ዝፈርሓሉ ነገር የለን። ቅኑዕ ሰብ በቲ ዝወሰኖ፣ በቲ ዝኣምነሉ ትኽ ኢሉ፣ ቀጥ ኢሉ ስለ ዝኸይድ፣ ካልእ ሳዕቤን እንታይ ክመጸኒ እዩ ኣይብልን እዩ። እዚ ማለት ግና ብጥበብ ብምስትውዓል ኣይመላለስን እዩ ማለት ኣይኮነን። እንታይ ደኣ ቅኑዕ ዝኾነ መራሒ ብፍርሒ ወይን ከዓ ብኩነታት ብገጽ ኣምስሎ ሰብ ከይተታሕዘ ዝኸይድ እዩ። ንርእስኻ ቅኑዕ ብምዃን እዩ ኣብነት ገይሩ ንርእሱ ነቶም ዝስዕቡን ነቶም መራሕቲ ክኾኑ ዝሰልጥኖም ዘሎ ድማ ዘርኢ ማለት እዩ። ዳዊት ኣዝዩ ቅኑዕ ሰብ እዩ፣ ወይን ከዓ ቅኑዕ መራሒ ድማ እዩ ነይሩ። ክዛረብ ከሎ ብቕንዕና ልቡ ጓሰዮም፣ በእምሮኡ ኣእዳዉ እውን መርሖም ይብል። ስለዚ ቅድሚ ዝኾነ ይኹን ነገር ዳዊት ንደቂ እስራኤል ክመርሖም ከሎስኒ ኣብቲ ውሽጢ ልቡ ናይ ብሓቂ ቅኑዕ ሰብ እዩ ነይሩ። ናቱ መሪሕነት ስኒ ዝጅምርስ ካብ ቅንዕና ልቢ፣ ዳሕራይ ስዒቡ ዝመጽእ ግን በእምሮ ኣእዳዉ መርሖ ይብለና ኣሎ። እንታይ ማለት እዩ? ዝተፈላለየ ክእለት ብቕዓት ከዓ ነይርዎ እዩ መራሒ ኮይኑ ንኽመርሕ ማለት እዩ። ግን ቅድሚ ኩሉ ግን እቲ መሰረት ናይ ሓደ ብሉጽ መራሒ ግና ካብቲ ባህሪ ሓደ ቅንዕና ዝብል ሓሳብ እዩ። ንሰሎሞን ክዛረቦ ከሎ ብዛዕባ ዳዊት ከምዚ ኢሉ መስኪሩ ኣሎ፣ ከምቲ ኣቦኻ ዳዊት ብንጽህና ልብን ብቕንዕናን እተመላለሰ። ስለዚ ዳዊት ክመላለስ ከሎ ስኒ ብንጽህና ልብን ብቕንዕናን እዩ ተመላሊሱ እሞ ከምኡ ኮንካ ተመላለስ ኢሉ ንሰሎሞን ክዛረቦ ከሎ ንርኢ። ጳውሎስ ክዛረብ ከሎ ድማ ንሕና ኣብዛ ዓለም እዚኣ ምናና ኣባኻትኩም ብቅድስና ኣምላኽን ብንጽህናውን ከም እተመላለስና እዚ ናይ ሕልናና ምስክር እዩ ኢሉ። ስለዚ እቲ ናይ ብሓቂ መራሒ ኣብቲ ሕልንኡ ማለት እዩ ዝኸሶ ነገር ዘይብሉ ወይን ከዓ ዝጋጮ ዘይብሉ ነገር ክገብር ከሎ እዩ ናይ ብሓቂ ቅኑዕ ዝበሃል። ኣብዚ ንጽህንኡ ኢልዎ ዘሎ ጳውሎስ ቅንዕና ተባሂሉ ክትርጎም ይከኣል እዩ። እንታይ ዝብል ዘሎ ማለት እዩ? ንዓኻትኩም ከነገልግለኩም ከለና፣ ንዓኻትኩም ከዓኒ ክንረብሓኩም ኢልና ኢና ደኣ እምበር፣ ናይ ርእስና ረብሓ፣ ናይ ርእስና ጥቕሚ ኣቐዲምና፣ ወይን ከዓ ገለ ሕቡእ ኣጀንዳ ኣብ ውሽጢ ልብና ሒዝና ኣይኮንናን። እዚ ኸዓ ንስኻትኩም ጥራይ ዘይኮንኩም ምስክርሲ ኢልዎ። ቅድሚ ኩሉ ኸዓ ንሕና ኣብቲ ሕልናና፣ ኣብቲ ውሽጥና ምስክር እዩ። ስለዚ ናይ ብሓቂ ብሉጽ መራሒ ቅኑዕ ምዃኑን ብቕንዕና ኸዓ ይመላለስ ከም ዘሎን ዝፈልጥ መዓስ እዩ እንተ ደኣ ኢልና፣ ኣብ ውሽጢ ልቡ፣ ኣብ ውሽጢ ሕልንኡ ዝስምዖ ምስክር ወይን ከዓ ዝሰምዖ ድምፂ ደወል ኣለልዩ ክውስን ከሎ እዩ። እዚ ማለት እዚ በዘን ክልተ ነገራት እዚአን እዩ ዝውሰን ብዙሕ ግዜ። ኣነ ክገብሮ ዝግብኣኒ ነገር ዶ ክገብር፣ ማለት እዚኣ እታ ናይ ብሓቂ ቅንዕና ማለት እያ፣ ወይስ እዚኣ እንተገበርኩ ንዓይ ብዝበለጸ ተርብሓኒ እያ ወይ ከዓ ይጥቀመላ እያ ዝብል። በዘን ክልተ ኩሉ ግዜ ሓደ ብሉጽ መራሒ ምስ ተወጠጠ እዩ። እታ ናይ ብሓቂ ግና እታ ብቕንዕና ገይሩ እቲ ዝግብኣኒ እየ ክገብር ዘለኒ፣ ዋላ ንህይወተይ ዝውጽዕ ወይ ከዓ ዋጋ ዘኽፍል እኳ እንተኾነ፣ እዛ መገዲ እዚኣ ክኸዳ ኣሎኒ ኢሉ ዝወሰነ እዩ እቲ ናይ ብሓቂ ብሉጽ ቅኑዕ መራሒ። እዚ ናይ ሎማዓንቲ ዘለኒ መልእኽቲ። ኣብቲ ዝመጽእ ግዜ ሓሳብ እስካዕ ዘካፍለኩም። የቐንየለይ፣ ሓውኹም ኣስመሮም እየ።